HOD። ሰላም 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 ሰላም፣ ከመይ ትህሉ? ከመይ ኣለኹም? ኣታ ደሓን ዶ ኣለኹም? ሕራይ፣ ከምቲ ልሙድ ከዓ ርእስና ኣብ ኣሕዋት፣ ከምቲ ናይ ልሙድ ሓበሻ ኤዱኬሽን ኣብ ግዜና መፂና ኣለና። ማለት ኣብ ግዜና ክንብል ከለና ኣብዛ ታይም ሓሲብና ነበርና ሎማዓንቲ ማለት እዩ። ያ፣ ኣርእስትና ሎማዓንቲ ቁሩብ ፍልይ ዝበለ እዩ። I know ብዙሓት ኮመንት ከዓ ክትገብሩ ኢኹም ብውሽጢ፣ ርዳእና እዩ። ስለዚ ክሳብ መወዳእታ ክትከታተልዋ እታ ቪድዮ ንዕድም። መጀመርያ ተቐላጢፍና ዝኾነ ውሳነን ርእይቶን ክንህብ ጽቡቕ ኣይኮነን። ቀዲምና ንረኣዮ እቲ ቪድዮ፣ ርኢና እቲ ቪድዮ ድሕሪኡ ያ ኣናላይዝ ክንገብሮ ንኽእል። ጸገም ኣይኮነን፣ ርእይቶ ክትብሉ ጽቡቕ እዩ። እንታይ ግን ካይወዳእካ ኣርእስቲ ርኢኻ ገለመለ ምጽሓፍ ርእይቶ ቁሩብ ክብድ ዝበለ እዩ ኣሕዋት። መጀመርያ እቲ ቪድዮ ረኣይዎ፣ እቲ ውሽጢ ዘሎ ቪድዮ እሞ ረኣይዎ። ድሕሪኡ ምስ ረኣኹሞ I know ገለ ትመሃሩ ትኾኑ ተስፋ ንገብር። ተዘይተማሃርኩም ከዓ ርእይቶ ከዓ ክትህቡ ትኽእሉ ማለት እዩ። ኦኬ፣ ከምቲ ልሙድ ኣርእስትና ከም ትሪኦ፣ ስለምንታይ ድኻታት ንኸውን? ንሕና ስፔሻሊ እዚ ናህና ሕብረተሰብ፣ ፀቒጠ እየ ክዛረብ፣ ንሕና ሕብረተሰብ ሲ ኦኬ፣ ስለምንታይ ኢና ድኻታት ንኸውን? ኣምና ብዛዕባ ሃገር ዋይስ ኣይኮንኩን ዝዛረብ ዘለኹ። ሕጂ ሃገር ስለምንታይ ድኻ ኮይና ኣይኮንኩን ዝዛረብ ዘለኹ። ውልቀ ሰብ ሲ ስለምንታይ እዩ ድኻ ዝኸውን? ማለት ሲ ኣነ ደስ በለ ስለምንታይ እዩ ድኻ ዝኸውን? That's it። እዚ ከቢድ ኣርእስቲ እዩ። ግን እንታይ እዩ? ነዘን ኣርእስቲ ብዙሕ ኢና ብዛዕባ እዚ ክንብል ንኽእል፣ ግን ገለ ካብቲ ኣርእስታት፣ ገለገለ ሜይን ኢለ ዘምፀኽዎ እየ ሳመሪ ክገብር ማለት እዩ። ስለምንታይ ሓደ ወዲ ሰብ ድኻ ክኸውን ይኽእል? ላይክ ብዙሕ ነገር ምስኡ ዝተኣሰር ስለ ዘሎ ኢና ንዕኡ ሓደ ብሓደ ኣበይ ኢኻ ዘለኻ እስኻ? እቲ ንብሎ ዘለና ዕድላት ኣለካ ድዩ? እዚ ንሪኦ ዘለና ንዓኻ ይምልከት ድዩ ኣይምልከትን? ምናልባት ንስኻ ዘይምልከተካ ክኸውን ይኽእል እዩ፣ ወይ እውን ዘይትነብረሉ ክኸውን ይኽእል እዩ። ሶ እዚታትና ክንርኢ ማለት እዩ። ኦራይት፣ ከምቲ ልሙድ ሸር ስክሪን ክገብረልኩም እየ። ኣብዚ ዝሓዝክዎ ነጥባት ስለ ዘለኒ ኣሕዋት፣ let's go with it, my friend. Alright. ዝተኻእለ መጠን ኣሕፅር ኢና ነብላ እዛ ቪድዮ፣ ሓፂር ሓፂር ኢኹም ትደልዩ ዘለኹም። ፅቡቕ። ያ፣ ቀዳመይቲ፣ let me see this, why is not, okay። ቀዳመይቲ ኣርእስትና ንህለኩም፣ ቀዳመይቲ ክንፈልጣ ዝግባና፣ I know order ኣይኮነን፣ ኦርደር ክገብሮ ነይሩኒ፣ ግን just rush ኮይነ እየ ሕጂ ስቕ ኢለ ሳመሪ ገብሮ ፀኒሐ። መጀመርያ ኣሕዋት፣ ስለምንታይ ኢና ንሕና ድኻታት ንኸውን? ከም ሕብረተሰብ እስኪ ባና ፎካስ ንግበር ሓንሳብ ኣሕሓና። So not understanding asset or liability። መጀመርያ ሓደ ክርዳኣና ዘሎ ንሕና ንገብሮ እዚ ቃላት እዚ ኣይንፈልጦን ኢና ዘለና መስለኒ። እቲ ኣሰት ኣየናይ፣ እቲ ሊያቢሊቲ ኣየናይ ክንፈላልዮ ኣይንኽእልን። እንታይ ማለት እዩ ኣሰት? እንታይ ማለት ሊያቢሊቲ? ኣሰት ዝበሃል ትገዝኦ፣ ኣብ ዕዳጋ ከድካ ትገዝኦ ወይ ከዓ ትሽምቶ ገንዘብ ዘምፃልካ ጥራሕ። That's it። ገንዘብ ናብ ጅባኻ ዘእቱ። ስለዚ ንስኻ ድኻ ንኻይትኸውን እንድሕር ኮንካ ኣሰት ዓይነት ኢኻ ትገዝእ my friend። ቃላተይ ትርር ክብል ይኸውን እዩ ኣሕዋት፣ ሶሪ። ንስኻ ለውጢ ናይ ፋይናንስ ደሊ እንድሕር ኮንካ በቃ you gotta buy asset። ስለምንታይ ሃብታማት መጀመርያ ቁፅሪ ሓደ ዝገብሮ they buying their asset። ድሕሪኡ ንስኻ ናብ ሊያቢሊቲ፣ ሊያቢሊቲ ትገዝኦ ኸዓ ገንዘብካ ካብ ጅባኻ ዝወስድ እዩ። ሲምፕል። እዘን ክልተ ቃል እዚኣተን እንድሕር ስቕ ኢልና ናይ በይኑ ቪድዮ እንዲ በይኑ፣ ኩሉ እዚ በይኑ፣ ነናይ በይኑ ቪድዮ ክስርሖ ዝግብኦ እዩ ኣሕዋት፣ ምስቲ ግዜ ምስቲ ገለ እምበር። ጽን ኢልና ስቕ ኢልና ሲ እስኪ ምስ ነብስና ንዘትዋ። ኣሰት እንተዘይገዚእካ ጥራሕ ኢኻ ድኻ ትኾን ኣሎ። ንስኻ ኢንጂነር ስለ ዝኾንካ ኣይኮንካ፣ ንስኻ ስለ ተምሃርካ ኣይኮንካ፣ ንስኻ ማስተር ስለ ዘለካ ኣይኮነን። ኖ ደስ በለ ዲግሪታት ኣለዎ እንዲ፣ ኖ ኣብርሃለ ወደ ኮይ PhD ዲግሪ ኣለዎ እንዲ፣ ዋና ዓባ ወዲ ሓወቦይ ከምኡ ኣይኮነን። ኣይሃልወካ ዋላ 100,000 ግበር ኢና ኢልና ኣብ ዝሓለፈ ዙር እንትኸውን 100,000 ኣብ ዓመት እንድሕር ጌርካ ንስኻ ን30 ዓመት ዋላ ስራሕ እንዶ 30 ዓመት ዋላ 3 ሚልዮን ኢንካም ይሃልወካ። ንስኻ ግን ካብዘን 100,000 ከባቢ 20,000 ኣብ ወፍሪ እንድሕር ኣእቲኻየን ኣሰት እንተገዚእካየን ክንደይ ክመፃ ከላ ዘን 20,000 ጥራሕ ልዕሊ 5.4 ሚልዮን ክትረኽበለን ትኽእል። ንገረኒ እስኪ ወዲ ሓወቦይ። ንስኻ ሲ ን30 ዓመት ሰሪሕካ 3 ሚልዮን ኢኻ ትገብር ዘለኻ። 3 ሚልዮን ዝገበርካዮ ገንዘብ ከዓ ካብኡ እንዳኸፈልካን እንዳነበርካን ትነብረሉ እዩ። ወንስኻ ግን ካብተን 100,000 ወዲ ሓወቦይ 20,000 እንድሕር ዓመታዊ ሰዲድካየን ናብ ወፍሪ ኣሰት ገዚእካየን ልዕሊ 5.4 ሚልዮን ክትሕዝ ትኽእል ኢኻ ኣብተን 30 ዓመት። This is how it works. So this is simple term። እዚ ከማን ካልእ ኣይበልናን። ምስዚ ዘሎ ሕጂ ኢንዴክስ፣ ምስዚ ዘሎ ግሮዝ ስታክ ገለመለ እውን ኣይንብል ዘለና ንሕና። We are speaking about index stock ኢና ንዛረብ ዘለና። ስለዚ ኣሰት እንድሕር ዘይትገዝእ ኣሊኻ no way። ዋላ ኢንጂነር ኩን ዳክተር ኩን ካልእ ኩን እየ ዝዛረብ ዘለኹ እዚ ኣሕዋተይ። ዋላ ኣነ ያ ኖ ኣነ ደስ በለ ፋይናንስ ተማሂረ ኣካውንቲንግ ተማሂረ ፅቡቅ ኣታዊ ኣለወን። No, I cannot live with it። ኣነ ጠጠው ምስ በልኩ ካብታ ስራሐይ ኩሉ ነገራተይ ጠጠው ክብል እዩ። ኣሰት እንተዘይገዝእ ኣልየ ሕጂ that's it። ኣነ ክነብር ዝኽእል እኮ ንኣብነት ዕድመ እንተሂቡኒ ስጋብ 65 ክሰርሕ ትኽእል። ወዲ 65 ምስ ኮንኩ ኣብታ ናይ ጥሮታይ maybe 200 300 ሽሕ ክህልዋ ክእላ እየን። እሰን ንዓይ ዋላ ሓንቲ ክገብራላ ኣይክእለን እየን። ራእዮ ዶ? 200 300 ሽሕ ንዓይ ካብ ጥሮታይ ካብ 65 ዓመት ኒነው ዘሎ ዕድመይ እንድሕር ሂብኒ ስጋብ 80 በፂሐ ዋላ ሓንቲ ይገብራለይን ንሳተን። So ኣይጠቕማንን እየን። If I build ኣነ ኣሰት እንድሕር ቢልድ ገይረ ግን ሲምፕል ታራ እንዳኾንኩ እንዳኸድኩ እንድሕር ከይደ ግን ልዕሊ 5.4 ሚልዮን ልዕሊኡ ዝኾነ ኣሰት ክህልወኒ ይኽእል እዩ። ኣሰት ዝተፈላለዩ ዓይነት ኣሰት ኣሎ። ስታክ በል፣ ሪል ኢስቴት በል፣ ቢዝነስ በል፣ ኮታስ ክሪፕቶ በል፣ ኮሞዲቲስ በል፣ it's a lot of assets ማለት እዩ። So we have not understanding ኣሰትን ሊያቢሊቲን ዘይምፍላጥና ዘይምፍልላይና እዩ። ኣነሲ ከይደ እዚ 100 ሽሕ ረኺበስ ከይደ ይጎይ መኪና ክገዝእ፣ ከይደ ይጎይ ካልእ ሊያቢሊቲ ክገዝእ እየ ዝጎይ ማለት እዩ። Number one done። ቁፅሪ ክልተ lack of education ኣሕዋት። እዚ ከም ሕብረተሰብ ንዓና ከም ሕብረተሰብ ኣብዚ ሽግር ኣለና። ኤዱኬሽን የብልናን። በቃ ኤዱኬሽን የብልናን ክብል ከሎ ኣሕዋት ክነፅረልኩም ብስነ ስርዓት፣ ንሕና ተበደልና ሕብረተሰብ እያ። ንእሽተይ ናብቲ ፖለቲካ ከኣቱ ይቕረት። ንሕና ተበደልና ሕብረተሰብ ኢና። ከም ሰብና ከም ማንም ወዲ ዓለም ኣብታ ዓለምና ኣብታ ብርኽቲ መሬትና ንብላ ኣብታ ዓድና ንብላ ካይንነብር ራእይዎ። ክልኦም ንኣሽቱ ኣሕዋትና ሻውዓይ ክፍሊ በፂሖም፣ ሓምሻይ ክፍሊ በፂሖም፣ ሻድሻይ ክፍሊ በፂሖም፣ ራብዓይ ክፍሊ በፂሖም፣ ገለ ዕድል ዝገበርና ንሕናቶም ዓበይቲ ምናልባት ተማሂርና ክንከውን ንኽእል በፂሖም ኣብ መንጎ ኮይንዎም እሾኽ ስለ ዝነበሮም እሾኽ ስለ ዝኾኖም እቲ መነባብሮ ገዲፎም ነቲ ዓዲ ወፂኦም። እዞም መንእሰያት እዚኣቶም ባሕሪ ሳህራ ጥሒሶም ናብቲ ዝደልይዎ ዓዲ ኣቶ፣ ኤውሮጳ እቶ፣ ካናዳ እቶ፣ ኣሜሪካ እቶ፣ whatever ኣፍሪቃ እቶ ማለት እዩ። እዞም ሰባት እዚኣቶም ዕድላቶም እኮ ተኸሊፉ። ራእይዎ፣ እቲ lack of education ኣብዚ ጋጢመና ናይ ጀነሬሽን ዕንወት ኢና ዘጋጥመና ኣሕዋት። ናምበር ዋን ናይ ለውጢ ኣብ ዝኾነት ሃገር እንድሕር ርኢኻ ናምበር ዋን ኤዱኬሽን እያ። No matter what ኤዱኬሽን ትምህርቲ እንድሕር ኣልዩ፣ if you are strong educational system እንተሊካ ተዓድኻ then strong economy ትፈጥር። Then strong economy እንተሊካ ከዓ then strong politics ትፈጥር። Simple term። እዚ ሰለስተ እዩ ብሓንሳብ ዝኸይድ። ስእልና ካልእ ክንከውን ኣይንኽእልን ኣሕዋተይ። ምናልባት ኣብ ስምዒት ኣቱ ተልየ ድሓን ይቕረታ። ብካልእ ክንከውን ኣይንኽእልና። ትምህርቲ ተዘይብልና፣ ዩኒቨርሲታት ተዘይብልና፣ ወይ እውን ተምሃሮ ምሁራት መንእሰያት ተዘይብልና ዋላ ሓንቲ ኢኖቬሽን ምምሃዝ የለን። ክምህዙ ይክእሉን እዮም። እንታይ ገይሮም? እንታይ ተማሂሮም? የለን። እዚ መንእሰይ እዚ ሻውዓይ፣ ሻሙናይ፣ ታሽዓይ፣ ሓሙሻይ በፂሑ ዝመፀ መንእሰይ፣ እዚ ኩሉ ንኡስ ወለዶ መንእሰይ ካባይ ንታሕቲ ዘሎ ማለት እዩ። እንታይ ክኸውን ኣሎ? ምስ መፀ ካብቲ ዓዱ ኣብዚ ሕብረተሰብ ይኣትሉ። ኣብዚ ሕብረተሰብ እንታይ ኮይኑ መሲልኩም? ካብዚ ክንደይ ፐርሰንት እዩ ካብ ዝወፅእ? ሜቢ 1% ዶ ይኸውን ነቲ ክገጥሞ ዝኽእል ነቲ ላይፍ ክገጥሞ ኣይክእልን። ነዚ መንእሰይ እዚ ዘይፈልጦ ባህሊ፣ ዘይፈልጦ ሕብረተሰብ፣ ዘይፈልጦ ቋንቋ፣ እንታይ እዮም እዚ ጣልያን ድዩ ዓረብ ድዩ ኩሉ የጋጥሞ ኣሎ። እዚ ምስ ኣጋጠሞ ነቲ ናይቲ ዕድላት ናይ ትምህርቲ ናይቲ ጀነሬሽን ክስጉም ዝግብኦ ካት ኮይኑ ኣሎ፣ እዚ ስታፕ ኮይኑ ኣሎ። So ስፔሻሊ እቶም ዓበይቲ ካባይ ንላዕሊ ዘለና እዚ ሶሉሽን እዚ እንድሕር ክንፈጥረሉ ዘይክእልና፣ ነዚ ጎስጓስ እዚ እንድሕር ክንፈጥረሉ ዘይክእልና፣ መሽ ከም ውልቀ ሰብ ድኻ ጥራሕ እዩ ዘለኹ፣ ከም ሃገር እውን ፅባሕ ንግሆ ድኻታት ኢና። መፃኢ ጀነሬሽን እኮ እዚኦም እዮም። ኣብዚ ዘለዉ እዚ 20ታት 30ታት ዘለዉ ዕድመ እዮም። እዞም ዕድመ እዚኦም ሓንጎሎም ተበዲሎም ተበሪዝዎም እዩ ዘሎ። ኣያ ንምንታይ ድዩ? ኣቦ ንምንታይ ድዩ? ኣሳዕ ዝብል ንምንታይ ድዩ? ኣቦ ኣያ ኩሉ እኳ እዩ፣ ሕብረተሰብ እኳ እዩ ጎስጊሱ ዘዕብየካ እኮ። ዋ ንምንታይ ዳ ንሓንቲ ገረብ ትኽላ እሞ ማይ ኣልያ ትኹስኩሳ ክትዓቢ ክትፈሪ፣ ራይት? ልክዕ እቲ መንእሰይ ከዓ ንሱ እዩ ዝደሊ። እዚ መንእሰይ እዚ ኣብዚ ምስ መፀ ዘይትመሃር ተኢልካዮ በቃ ክላስ ዋ ደስ በለ what are you talking about፣ ኣቦይ እንደ ገንዘብ ክሰድድ ኣንደ yes, he feel it, he's right፣ ሓቂ እዩ ዘሎ። ምክንያቱ ምስኡ ስትረስ ኣሎ፣ ምስኡ ጭንቀት ኣሎ፣ ምስኡ ኣብዚ ዓዲ ወዲ ሓወቡ ይብሉ፣ ቤተሰቡ ይብሉ፣ ስድሩ ይብሉ፣ ኣቦኡ ይብሉ፣ ኣዱ ይብሉ፣ ሙዚቃታት ናይ ቀደም ክሰምዕ ዝነብር ዘሎ ሕብረተሰብ እዩ ዘለና። So lack of education is number one። እዚ ሶሉሽን እዚ doesn't matter። እዚኣ ጉዳይ እዚኣ እንተዘይተፈቲሓ ከም ሕብረተሰብ እውን we cannot compete። ኮምፒቲሽን እኳ እዩ ብዓለም፣ ውድድር እዩ እኮ ብዓለም ኣሕዋተይ። ክንወዳደር እዩ ዘለና ብዓለም፣ ክንወዳደር እዩ ዘለና። ክንወዳደሮ ከዓ ብኤዱኬሽን ጥራሕ ኢና ክንወዳደር። ኤዱኬሽን ምስ ሃለዎ ኢኮኖሚ ክፍጠር እዩ። ኢኮኖሚ ምስ ሃለዎ፣ ኤዱኬሽን ኢኮኖሚ እንተሃለዎ ፖለቲካ ይፍጠር እዩ። ሙልሙል ፖለቲካ ትገብሮ ሰብ እኮ you have to have education። ዋ ኢኮኖሚ ንክህልወካ ከዓ you have to have education። ክምህዞ ንክትምህዝ እኮ you have to have education። Without education nothing። What we gonna do? ምን ዓለም ምሃር ኣሎ፣ ህዝቢ ምሃር ዘሎ፣ ምስ AI ቴክኖሎጂ ዓቢ እዩ ዘሎ። Where we at ከም ሕብረተሰብ? Lack of education ብጣዕሚ ጋጢመን ኣሎ። I wish እዚ መስርሕ እዚ ነቶም ብዝኾነ መዳይ ፖለቲካ ተቃወሙ ደግፉ እሱ ደሓን ኣብዚ ሕብረተሰብ እዚ እዚ ርእስቲ እዚ እዚ ናይ ኤዱኬሽንን ናይ ኢኮኖሚን እንድሕር ዘይፀቕጠሉ ኮንኩም doesn't matter። ንዓና ፅባሕ ንግሆሲ ለውጢ ኣይኮነን፣ ዓብዪ ለውጢ ኣይኮነን። ካብ ዝሓለፈ ተመክሮ ክንመሃር ክንክእል ኣለና። እዚ ክልቲኡ ኤዱኬሽን ይኹን ኢኮኖሚ እንድሕር ምስኡ ዘይነመዓራርዮ ኮይና ምስ ፖለቲካ ንኸዶም፣ no, we failure. Again fail ኢና ክንገብር። Doesn't matter እኮ ኣለና፣ ወርቂ ኣለና፣ ባሕሪ ኣለና፣ ዓሳ ኣለና፣ natural resource ኣለና፣ animals ኣለና፣ ኣለና ንብል። ወላኬ እንድሕር ኣሊካ እኮ ፅባሕ ንግሆ ኣብኡ ምስ ኣተኻ ንዒ ቻይና ስርሐለይ ክትብል፣ ኦኬ፣ 50%፣ 60% ክወስደ እያ ክትብለካ። ን10 ዓመት ን20 ዓመት ኣነ ፈሪመ እዚ ከፍርየልኩም ይኽእል እያ ክትብለካ ትኽእል እያ። You're not profitable. እሳተን ብሲምፕል ብነጥቢ ብሓሙሽተ ብዓመት ብገለ ኣይኮነን። ዋ፣ it's investment። ኢንቨስት ክገብራ እንድሕር ኮይነን ንሳተን እኮ ናይ 20 ዓመት ናይ 30 ዓመት ፈሪምካ ክትበና። So እቲ ናህና ወለዶ እንታይ ክኸውን እዩ? Just ንዕኡ ኢና በቃ ቢልድ ክንገብር ማለት እዩ። ንዖም ብኻልእ እቲ ስራሕናስ ብኻልእ ተኪእና ኣምፂና ንሰን ኣምፂና ክኢላታት ኣምፂና ተጠቀምቲ ናቶም still labor ኢና ክንከውን፣ ስሌቭ ክንከውን ኢና ማለት እዩ። So education and economy is number one important. Lack of education ስለ ዘጋጥመና ጥራሕ እዩ ድኽነት ዘለና ማለት። ኦኬ፣ ሳልሳይ limited access of opportunity። ኦኬ፣ access limited ክብል ከለኹ ማለት እዩ፣ let's say ኣብ እስራኤል ተሊኻ ንስኻ ብዛዕባ ስታክ ማርኬት ንምህር ኣብ ሓበሻ ኤዱኬሽን፣ ብዛዕባ ሪል ኤስቴት ንምህር ኣብ ሓበሻ ኤዱኬሽን የለን፣ ዕድል የብልካን። ብዛዕባ ኤዱኬሽን እውን ኮሌጅ፣ ኮሚኒቲ፣ ዩኒቨርሲቲ ገለ ንዛረብ፣ ሞያ ንዛረብ፣ ዕድል የብልካን። ሕጂ ኣክሰስ እውን ዘይብልኩም ሰባት ኣለኹም። ሕጂ እንታይ እዩ ዘጋጥመካ ድኻ ዝገብረካ? ኖ፣ ኣነ ኣብ ስፔሻሊ በዓል እስራኤል እንድሕር ኣሊኻ ብዙሕ ዕድላት ክትረኽቦ ትኽእል። ኣብ በዓል ካናዳ ዘለኻ ሰብ፣ ኣብ በዓል ኣሜሪካ ዘለኻ ሰብ፣ ኣብ በዓል ኤውሮጳ ዘለኻ ሰብ፣ somehow እውን ኣብ ገለ በዓል ኣፍሪቃ ዘለኻ ሰብ ኣክሰስ ዘለካ ኦፖርቹኒቲታት፣ እቲ ዕድላት ዘሎ ክትጥቀመሉ ክትክእል ኣለካ። ሕጂ ንሓደ ሰብ ኦ ኖ፣ ኣነ ብእስራኤል እየ ዝነብር ዘለኹ፣ ምስ መነባብሮ ናይ እስራኤል ከቢድ እዩ፣ ከምዚ ከምዚ ክብለካ ይኽእል እዩ። ኣክሰስ ዘይብሉ ክኸውን ይኽእል እዩ። That makes sense። እንታይ ኣሎ በል እስኪ ፊገር ኣውት ክትገብር ትኽእሎ ገለ ነገር ገብር። ኦ ኖ፣ ገንዘብ ሰሪሐ ሰሪሐ ኣነ ክእክብ ይኽእል እየ እኮ ደስ በለ። ኣብ ኡጋንዳ ኣብ ኣፍሪቃ እውን እኮ ትካል ክገብር ይኽእል። Somehow you gotta be creative ማለት እዩ። ገለ ነገር ክትፈጥር ክትክእል ትኽእል ኢኻ። ኖ፣ ሓወይ ምስ ቤተሰበይ ወይ ደቂ ዓደይ ኣለዉ ወይ ከዓ ፋሚሊ ናተይ ኣለዉ ኣብ ኣሜሪካ ድዮም ኣብ ገለ፣ ምስኦም ኮይና ሓደ ቢዝነስ ክንፈጥር ንኽእል። Somehow እቲ just brainwash ማለት ንስኻሲ ኣክሰስ የብልካን፣ ዕድል የብልካን። ዕድል ስለ ዘይብልካ ግን ዕድል ክትፈጥር ኣለካ ማለት። ዕድል ጎድንታትካ፣ ከባቢኻ፣ ብዙርያኻ፣ በቲ 300 ዲግሪን ዘሎ ዙርያ ክትሪኦ ደስ ይብለኒ ማለት እዩ። So that's the most important። ሕጂ ሊሚት እንድሕር ኮይኑ እቲ ኣክሰስካ፣ ሊሚት ኤዱኬሽን። We had ሓንቲ ዩኒቨርሲቲ ነይራትና፣ ንሳ እውን የላን፣ right? እታ ኤዱኬሽን እኮ እታ ዩኒቨርሲቲ ስለ ዘይነበረት እያ ሓንቲ ሊሚት ኮይና። ሊሚት ተዘይብልካ ዕብየት የለን ማለት እዩ። ኦኬ፣ ካልእ never seen a solution to a problem። This እዛ ቃል እዚኣ ራእዮ። ሕጂ እንታይ ኢና ንኾን ንሕና መሲልካ? ሽግር ምስ መፀ ብዛዕባ እቲ ሽግር ጥራሕ ኢና ንዛረብ። So no፣ ሽግር ኦልሬዲ መፂኡ እኳ እዩ። ኣብ ርእስና እኮ ድሮ ቢሉ እዩ፣ ኣብ እንግዕዳዕና እኮ ወፂኡ ኣሎ። ብዓብዪ እቲ ስደት ዝበሃል፣ እቲ ዓድኻ ምግዳፍ፣ መረበትካ ምግዳፍ ሽግር መፂኡና ኣሎ። ሓቀይ? ኣብቲ ፎካስ፣ ኣብቲ ሶሉሽን ግን ኣይንዛረብና፣ ኣብቲ መፍትሒ ንዛረብና። ኣብቲ ሽግር፣ ኦኬ፣ እቲ ሽግርና እዚ ኢልካ ፈሊኻ ኣለኻ፣ ኣቐሚጥካ ኣለኻ። Then እቲ መፍትሒ ኸ ኣየና ኢልካ ከተቕርብ፣ ኣብኡ ኻ ሞር ፎካስ ትገብር። ኦልሬዲ ሽግር is done። ከምዚ ኢሉ ነይሩ፣ ኖ፣ ከምዚ ኢሉ ነይሩ፣ ኖ፣ it's already done። መፂካ እኮ እቲ ሽግር፣ ንሱ ግደፎ። So what is the solution? ስለዚ ነቲ መፍትሒ ነገር ኣይነናድዮን ኢና። ብጣዕሚ ኣኼባ ትእከብ እሞ ሓደ ሽግር ምስ ሓደ ገለ ክልተ ነገር ተተባኢሶም ብዛዕባኡ ጥራይ ይዛረብ። No, let's focus, leave it። ባእሲ ተፈጢሩ ዶ ከመይ ጌርና ሶልቭ ንግበሮ? ሲምፕል እያ እኮ። እዚኣ ሃፐን ኮይና፣ እዚኣ ኮይና እንድያ። ኦኬ፣ ክሬት ንግበር በሉ፣ ከመይ ጌርና ንፍትሓያ? ሕጂ ጥውይ ኢልና እቲ ርእስና ናብቲ ፍታሕ ካይንመፅእ ይዓግተና። እንታይ እዩ እዚ ኩሉ ዝዓግተና መሲልኩም? ተመክሮ፣ ትምህርቲ፣ ኤዱኬሽን፣ ኩሉ ኩሉ ስለ ዘይብልና እዩ። ካልእ ኣይኮነን፣ ፈቲና ኣይኮነን። ኣብ ኣኼባ ንእከብ 4 ሰዓት 5 ሰዓት ትገብር። Why is this? በቃ ላክ ኦፍ ተመክሮ እኳ። ራእይዎ፣ ኮንግረሳት ራእዩ፣ ዲቤት ናይ ብቀዳማይ ራእይዎ። Look this፣ ናይ ትራምፕ ኤንድ ባይደን ኣብዚ ዘምፀኽዎ ትራምፕ ራእዩ። ናይ 2 ደቂቕ ሓሳቦም ክህቡ፣ ናይ 2 ደቂቕ ሓሳቦም ክህቡ ንግፍ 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 ኣብሉ ማለት። ስለዚ እቲ ንሕና ንውዕሎን ንገብሮን ንዛረቦን ኣሕዋት ኩሉ ሻዕ ኣብቲ መፍትሒ ዘለዎ እንድሕር ኮይኑ ክፍትሓልና ይኽእል። So እዚ ኣይነለልን ማለት እዩ። So ካልእ The most important፣ ሓደ ሰሚስተር ወዲአ ኣለኹ ምሳይ ትመሃሩ ዝመሃሩ ኣለዉ። ስቲል እውን ክቕፅል እየ፣ ሕጂ መዝገባ ከምፅእ እየ። ስለ ተምሃርካ ኣብ እንዳ ደስ በለ ከይድካ ናይ ሓበሻ ኤዱኬሽን ስለ ዝተምሃርካ ኣይኮንካን። ኣብ እንዳ whatever ብዛዕባ ስታክ ዝምህሩ ከይድካ ኣብኦም ከይድካ ተማሂርካ ስለ ተምሃርካ ኣይኮነን። ስለ ተምሃርካ ስለ ዘንበብካ መፅሓፍ ኣይኮነን። How about this? ንስኻ ኣክሽን እንተዘይወሲድካ you are nonsense። በቃ ናንሰንስ እዩ ትምሃሮ ዘለኻ። Why do you pay ገንዘብ ንደስ በለ? Why do you pay ነቲ ሓደ ገንዘብ then? Why do you go to school? Why do you መፅሓፍቲ ገዚእካ ኣብ ሸልፍካ መዓት ኣርባዕተ ሓሙሽተ 10 መፅሓፍቲ ኣሎ ኣብ ሸልፍኩም ገሊእኩም። በቃ እዚ ሕጂ ናይ ድባብ ብጣዕሚ ደስ ዝብለኒ ኣሎ። ኣክሽን እንተዘይገቢርካዮ፣ like ኣብ ክንዲ ምዝራብ ተግባራዊ እንተዘይሰሪሕካዮ ነቲ ዝወሰድካዮ ወላ ሓንቲ ትርጉም የብሉን my friend። ወዲ ሓወበይ ኣብርሃ ኣሎ፣ ወዲ ሓወበይ ወላ ሓንቲ። ንስኻ ፈሊጥካ ተማሂርካ በፂሕካ ዋላ ዲግሪ ብፃሕ ማስተር ይሃለወካ ዋላ መፅሓፍቲ ንብብ ብዛዕባ how to invest ስታክ በል ፍለጥ ሪል ኢስቴት በል ስቴፕ እንተዘይወሲድካ እታ ኣክሽን ምስጋር እንተዘይኣቲኻ እታ እግርኻ እንድሕር ዘይሰጒማ ናብታ ውሽጢ ትርጉም የብላን። ኦልሬዲ እቲ ዘጥፋእካዮ ገንዘብ ኣብኡ ነቲ ክትመሃሮ ዘጥፋእካዮ ገንዘብን ግዜን ከሲርካ ጥራሕ። ስለዚ ኣክሽን ዘይምውሳድና እዩ። ኣክሽን እኮ ብገንዘብ ኣይኮነን ኣሕዋት። ኣክሽን ማይንድ ሴት እዩ ናትካ እዩ። ኣክሽን እኮ ስታክ ማርኬት ኢልና ንምህር ንኣብነት ኣክሽን you don't have to ኣሽሓት ስታክ ማርኬት። Why don't just start like 1000 ዶላር ሰሪሕካ ትኸይድ? ልክ ተስላ ኣበይ በፂሓ ኣላ? ልዕሊ 30ን ገለን ፐርሰንት ፕሮፊት ገይራ ኣላ ሕጂ so far ኣብዚ ሓሙሽተ መዓልቲ። ናይ 1000 ቅርሺ ገዚእካ ትኾን ነርካስ almost like 1500 1600 ምሃለወካ ማለት ኢና ንዛረብ ዘለና። Just an average simple black calculation። ዋቻ ሽጣ ሽዑ ሽሕን ገለን ተረኺብካ ተደሊኻ ክትቅፅል ተደሊኻ ክዓብየ ተልካ ክዓበ። So ኣክሽን እንድሕር ዘይትወስድ ኮንካ ዋላ ሓንቲ ትርጉም የብሉን። ትዛረብ፣ ትፈልጦ፣ ሞቲቬት ትገብር፣ ትወፅእ። ኦ ኖ፣ ደስ በለ ገሊኦም ኣለዉ ዝሓቱኒ፣ ደስ በለስ ትምህረና ካብዛ ዓስታክ ኢንቨስት ትገብሮ? Yes, I do። ደስ በለ ብዛዕባ ሪል ኢስቴት ኢንቨስት ትምህርካ ትገብር ዶ? Yes, I do። Yes, I do። ኣክሽን ብጣዕሚ እዩ ኣክሽን ዝወሰዳ ንሕዋት። ትኸስር ዶ? Yes። ኣብ ገለ ነገር ትመሃረሎ? Yes። That's all life matter። At the end of the time ክትዕወት ድኻ? Yes, of course I will። If not, it doesn't matter, I'm learning a lot ማለት እዩ። ሕጂ action is action is action። ኣክሽን እንተዘየለ እታ ስራሕ ኣብ ክንዲ ምዝራብ እንድሕር ዘይትትግብራ ኮንካ የብልካን። እዚኣ ቀይዳ ሒዛትና ዘላ ንላምሲ ትሓልካ። ስለምንታይ ትሓልካ ንላም? ንኻይትንቀሳቐስ ጸባ ንኸተምጽእ፣ እቲ መቐረት ንኸተምጽኦ፣ ራይት? ነቲ መቐረት ራዮ። እታ ላምሲ ሓሊካያ ኢኻ እግራ ዘለኻ። ሓሊካ ንስኻ ዳጉድ ጌርካ ኣድራጋ በሃል ባዕድና ኣድራጋ ብክልተ ኢድኩም ትሓልኩ ዲኹም? ኣድራጋ ጌርና ጫጫጫ ኣቢልና ጸባ ጋዕ ብላ ማለት እዩ። ጥርፍፍ ትብል ምስ ዓፍራ ተሓሊኻ። ንሳ ስለ ዝሓለኸታ እንታይ ትገብር ኣላ? እቲ መምቁራ ይኸይድ ኣሎ፣ ራይት? እቲ ጠጥዑማሲ ይኸይድ ኣሎ። ስለምንታይ? ስለ ተኣሰረት። Look this። ንስኻ ኸዓ ኣንታ ወዲ ሓወቦይ ኣብርሃለ ወዲ ሓወቦይ ተሓሊካ ኣለኻ። ኣክሽን ስለ ዘይወሰድካ እቲ ጠጥዑሙ ይወስድዎ ኣለዉ እቶም ዝወስዱ ምሳኻ ዘለዉ ጎረባቢትኻ ድዮም ዋላ ኣብ ጥቓኻ። ኣይትተሓለኽ፣ ኣይትተኣሰር፣ ተፈታሕ። The only thing እንታይ ኢኻ ስፐንድ፣ እንታይ ኢኻ ኣክሽን ምውሳድካ እንታይ ኢኻ ትኸስር? ገንዘብ። My friend፣ ገንዘብ ስራሕ እዩ። ሰሪሕካ ተምፅኦ ኢኻ። ጉልበት ኣለካ፣ ጥዕና ኣለካ፣ ንእሽተ ኢኻ፣ መንእሰይ ኢኻ፣ ኣንበሳ ኢኻ። እዚ ኩሉ ሓሊፍካ እኳ መፂኻ፣ እዚ ኩሉ ሳህራን በረኻን እኳ ጣሒስካ መፂኻ፣ እዚ ኩሉ እንዳተደርበኻ ብዕራብ ከማን ክንደይ ተደርቢኻ መፂኻ። Why not ነዛ ንእሽተይ ናትካ ለውጢ ኣክሽን ዘይትወስድ? ፐርሰናል ፋይናንስ ትወስድላ የደሊ። ስለዚ ከምታ ላም ኣይትተሓለኽ። ተሓሊካ እንድሕር ስቕ ኢሎም ካልእ ሰብ ዝሓልቡኻ ኮይኖም you just losing። ዋ ንሰድድ ኢና ንስድራና፣ ዋ ሊሚት ግበረሉ my friend። ስድራኻ እኮ ወለድኻ ንፈትዎም እኳ ኢና፣ ነፍቅሮም ኢና፣ ብጣዕሚ ኢና ንፈትዎም ወለድና። ንሕና ኣብ ሕብረተሰብና ዘዕውተና ነገር ደስ ዝብለካ ነገር እምበኣር እዚ እዩ። ኖ ኖ ኖ ኖ፣ ስድራኻ እውን እኮ ባይታ ኢኻ ትፈጥረሎም፣ ክብርትዑ ከም ዘለዎም ኢኻ ትነግሮም፣ ባዕሎም ነብሶም ክኽእሉ ከም ዘለዉ ጥራሕ ኢኻ ክትነግሮም ዘለካ። ስለዚ ነዚ በቃ ኣይትተሓለብ ንዕኦም እውን። እለ ኣይትእለ ኣይኮነን። ጥዕና ዘይብሎም ክትኣልዮም ኢኻ፣ ካልእ ካልእ ሽግራት ተልዩ ኩሉ ክትገብር ኣለካ ናይ ግድን። ግን my goodness፣ ኣክሽን ናይ ነብስኻ ፍለጥ፣ ናይ መጻኢኻ ፍለጥ። ጽባሕ ንግሆ ንስኻ ትፈርያ ስድራ ደቂ ሓላፍነት ናትኮም እታ ትመርሓ ገዛ ዘለኻያ ናትካ እያ። ናትካ ኣክሽን ወይ ከዓ ናትኪ ኣንቲ ሰበይቲ ጀንደር ፌር ዝበሃል ኣሎ። መምህር ከለኹ ኣብ ተማሃርናዮ፣ ሕጂ ልክዕ እደጋግሞ። ስለምንታይ ኢኹም ብወዲ ተባዕታይ ጥራሕ ትገልፅዎ ነቲ ቤት ትምህርቲ ወይ ከዓ ነቲ መፅሓፍ ትበሃል? ሕጂ ከዓ ጀንደር ይጋገ ኣለኹ። ዋላ ንጓል ኣንስተይቲ ማለት እዩ። ኣንቲ ኣንታ። ስለዚ ኣብቲ ቤት ትምህርቲ ክንመሃር ከለና እቲ ኮርስ ናይ ሰሙን ድዮም ገለ ሂቦምና። ሕጂ ኣብቲ ዝፀሓፍ መፅሓፍቲ ሲ ብወዲ ተባዕታይ እንዳኾነ እዩ ዝኸይድ ነይሩ ብቲ መጀመርያ። ስለዚ ጀንደር ተጠቀሙ፣ ንስኺ ንስኻ እንዳበልኩ ተጠቀሙ ኢሎም ኮርስ ናይ ሰሙን ሂቦምና። ሕጂ ከዓ ልክዕ ኣይሰርሐን። ኣንታ ናብ ወዲ ተባዕታይ ጥራይ ትፎካሰ ይኸይድ ኣሎ እሞ እተን ደቂ ኣንስትዮ ንዓኽን ይምልከተክን። Alright, let's move action ይኣኽላይ። Alright, spending money ምስታ ቁፅሪ ሓደ ክትከይድ ትኽእል እያ። ንስኻ ኣብ ማተርያልስ ኢና ንገዝእ። ኦኬ፣ ማተርያልስ ኢና ንገዝእ። ማተርያል ክብል ከለኹ ልክዕ ከም ወይ ዝበልና ኣነስ ለውጢ ከምፃልካ ዘይክእል ገንዘብ እዩ። ልክዕ በንስትኹም በተን ዘለኹም ኪዱ። ኢንስተድ ኦፍ ኣን ኣሰት ማተርያል ትገዝእ። ኖ፣ እዚኣ ናይ 5 ቅርሺ እንድያ ክዳን ክገዝኣ እየ። እዚኣ ጫማ ናይ 10 ቅርሺ እንድያ። ኣብ ኣማዞን ኣላ፣ ኣብ ሸይን ኣላ፣ ኣብ ወትኤቨር ኣላ ኢለን ኣብኡ ስፐንድ ዝኸይድ ገንዘብ። እዚኣ ከዓ ናብ ደቂ ኣንስትዮ ከዘዛዕ ሕጂ ኣይትሓዛላይ እንተኾነ። ኣሕዋት፣ at the end of the time እቲ ናይ ክሬዲት ካርድኻ ሞ ስቴትመንት ኣድ ግበሮ። ክንደይ ይኸውን ናብኡ ገንዘብ ወፂኡ ኣሎ? ባጀት ክንደይ ይኸውን? ናንሰንስ ናብ ማተርያልስ፣ ናብ ትርጉም ዘይብሉ፣ እሞ ከዓ ናብ ኤክስፓየር ዝገብር፣ እሞ ከዓ ናብ ሓንሳብ ተለቢሱ ወይ ከዓ ክልተ ግዜ ተለቢሱ ዝወፅእ ገንዘብ፣ እሞ ከዓ ናብ ውድድር ዝወፅእ ገንዘብ። መርዓ ድዩ፣ ጥምቀት ድዩ፣ ናይ ሓውኻ ድዩ፣ ናይ ቤተሰብካ ድዩ፣ ዙርያታት እንዳተቀየርካ፣ ባድላታት እንዳቀየርካ፣ ሓደ ዓይነት ባድላ፣ ሓደ ዓይነት ክዳን። Man, that is doesn't make any sense to you። ኩልና እኮ ደስ ይብለና። እንታይ እዩ ዝብለካ ኣብ ፋይናንስ እዚ መሲልኩም? Do you wanna look rich now ወላስ ፊቸር ሃብታም ክትኮን እዩ ዝብለካ። ኣነ ሕጂ ሉክ ሃብታም ክመስል ድሕር ኮይነ፣ ኩሉ ሳዕ ንኣብነት ኣብዚ ላይፍ ክኣቱ ከለኹ ክራባታይ ባድላይ ገለ መለ ገጋዛዚአ ክመፅእ ኣለኒ ማለት እኮ እዩ። ያ ደስ በለ ጀንትል፣ he look good። No, doesn't matter። ኣምና ኣይበፃሕኩን። ክበፅሖ ንሱ ይኮነን ንዓይ ዘድልየኒ። ንሱ ማቴርያል እዩ ንዓይ። ልብሲ ይኮነን። ፅሪት እዚኣ ማልያ እዚኣ እንድሕር ለቢሰ፣ እንድሕር ፀርያ እዚኣ ብ5 ቅርሺ ብ10 ቅርሺ እንድሕር ገ that's good enough። ንዓይ ተንብረኒ እያ ዘላ። ፊቸር ናተይሲ እንታይ ክመስል? ፅባሕ ንግሆ ክመፅእ እዩ። እቲ ኣነ ዝደልዮ እኮ ፅባሕ ንግሆ ክመፅእ እዩ። እቲ ፋይናንሻል ፍሪደም ምስ በፃሕኮ እኮ ኣነ ክመፅእ እዩ። እቲ ስፐንዲንግ ዝበሃል እኮ ኣነ ክመፅእ እዩ። ፋይናንሻል ፍሪደም ማለት ወፃኢታትካ እንድሕር 4000 ኮይኑ፣ ኩሉ ሙሉ ወፃኢታትካ፣ ንስኻ ኸ ኣታዊታትካ 5000 እንድሕር ኮይኑ፣ እቲ 5000 ኣታዊታትካ ዝብሎ ዘለኹ ግን ርሂፅካ ንሰዓት ትኽፈሎ ኣይኮነን። እቲ ፓሲቭ ኢንካም እየ ዝብል ዘለኹ። ካብ ኢንቨስትመንት ዝገበርካዮ፣ ኢዘር ካብ ስታክ ዲቪደንድ ከለወካ ወይ ካብ ርእሰ ረንታል ድኻ ትእክቦ፣ ወትኤቨር ትእክቦ፣ ነቲ ዘውፃእካዮ ወፃኢታትካ 4000፣ እቲ ናትካ ፓሲቭ ኢንካም፣ እቲ ናትካ ኢንቨስትመንት ኢንካም 5000 ምስ ኮነ ኣብ ወርሒ ምስ ሸፈኑ ክንደይ ክትተርፈካ እያ? 1000 ቅርሺ ተሪፋትካ ኣላ። ምክንያቱ ወፃኢታትካ 4000 እዩ፣ ኣታዊታትካ 5000 ካብ ኢንቨስትመንት። እቲ ንስኻ ርሂፅካ ንሰዓት ትሰርሖ ተብሎ ኣይኮነን ዝዛረብ ዘለኹ። እዚ ካሽ ፍሎው እየ ዝዛረብ ዘለኹ ማለት እዩ። At end of the money እየ ዝዛረብ ዘለኹ። Then financial freedom ኣለካ። 1000 ቅርሺ ኣለካ፣ ከም ድላይካ ትገብራ ሽዑ ንስኻ። እታ 1000 ቅርሺ ማተርያል ግዛእያ። መኪና ናይ 100,000 ክትገዝእ ደሊኻ ግዛእ። ገዛ ናይ 1 ሚልዮን ክትገዝእ ደሊኻ ግዛእ። ዓቕሚ እንድሕር ኣሊካ ንስእ። Go ahead, do it. Okay. So the most important also not ብሓፂሩ working together makes a difference ዝበሃል ኣሎ ኣሕዋት። This thing, working together makes a difference። ኣብ ባህልና ከዓሲ መገዲ like በይንኻ ኪድ ውዒልካስ በይንኻስ ትርጉም የብላን። ዋላ ናይ ሰዓታት ኣድክመካ። ምስ ሓደ ዓርክኻ ምስ ካልኣይካ እንድሕር እንዳዕለልካ ትኸዳ ናታ መንገዲ ግን ኣብ ውሽጢ 10 ደቂቕ ከም ዝወደአት እታ ናይ ሰዓት። ምንታይ መሲልኩም? ንሕና ከም ሕብረተሰብ ቲም ወርክ ኣይንፈልጥ ኢና። እዚ ኩሉ ጁስ ኣብነት ይመፅእ እዩ ኣሕዋት። ኣሜሪካ ኮርፖሬሽን ኣብነት ይመፅእ እዩ። ኩሉ ኤውሮጵያን ኮርፖሬሽን ኣብነት ይመፅእ። They are corporation. Why they call corporation? Corporation ናይ ዝተፈላለየ ዓይነት ሰብ እዩ ንሱ። ናይ ዝተፈላለየ ዓይነት ሰብ እዩ። ንሕና ሲ በይንና ክንከይድ ንደሊ። ክሳድና እኳ ኢና ክንቁረፅ ኣብቲ ላዕሊ ምስ ከድና እኮ። ቅንጥብ። ምክንያቱ መኻየዲ ይብልካ፣ ደኺምካ ጠጠው ክትብልካ። ናይ መገዲ ሰዓት ደኺምካ ጠጠው ምስ በልካ፣ ናይ ሰዓታት ትኸይድ ምስ በልካ፣ ደኺምካ ኮፍ ምስ በልካ፣ ካልእ ክልተ ሰባት እንዳተዘናግዑ መፂኦም ክሓልፉኻ ንዓኻ። እንዳዕለሉ በቃ ኢነርጂ ረኺቦም ኣሎ። ስለዚ ቲም ወርክ የብልናን። ቲም ወርክ የብልናን። ቲም ወርክ የብልናን። Working together make a difference እዮም ዝብልዋ። የብልናን፣ የብልናን። እዚ ቢልድ ክንገብሮ ክንክእል ኣለና። ካብ ስድራኻ ጀምራ ንስኻ። ካብ ናትካ ሕብረተሰብ ሲ ካብታ ፋሚሊኻ ጀምራ። ንስኻ እንድሕር ቲም ወርክ ምስ ስድራኻ ኮንካ፣ ምስ ኣሕዋትካ እንድሕር ቲም ወርክ እንዳገበርካ ኮንካ፣ ሰላም ኢኻ ትረክብ ኣሕዋት። ብጣዕሚ ሰናይ እዩ ዘለዎ። ብሓንሳብ ኢኻ ትዓቢ። እቲ ፋሚሊኻ ብሓንሳብ ግሮው እንዳገበረ እዩ ዝመፅእ። ኦኬ፣ በይንኻ እኮ ውንጨፍ ክትብል ትኽእል ኢኻ። ግን ቅርፅ ክትብል ኢኻ ተላዕሊ። I'm telling you፣ ንስኻ ምህዞ ተዘይኮንካ ትምዘ። ኢሎን ማስክ ተስላ በይኑ ዶ ይጓዓዝ ኣሎ እዩ? IPO እኳ ይቀይርዎ እቲ ካምፓኒ፣ በይኑ ክኸይድ ኣይክእልን እዩ። ዋይ ናቱ እኳ እዩ፣ ጀማሪ እኳ እዩ። ግን ምሂዝዎ እዚ 15 ፐርሰንት እዩ ዝውንን፣ ካልእ ኩሉ ሰብ ኢንቨስተር ዝውንን እዩ። በይኖም ኣለዉ ድዮም? No, he's a billionaire. ብሓንሳብ እንዳጓዓዘካ ኩልኻ ኢኻ ትኸይድ። ምክንያቱ ብሓንሳብ እዩ፣ እቲ ቲም ወርክ እዩ እቲ ለውጢ ኣሕዋት። The more you go together, the more ብሓንሳብ እንድሕር ኮንካ more ገንዘብ ኣሎ፣ more ሓሳብ ኣሎ፣ more ኣይድያ ኣሎ፣ more ፓወር ኣሎ። ሙሉ እቲ ኔጌቲቭን ፖዚቲቭን ከዓ ሸር ይኾነልካ። So team work, team work, team work. ኣብዚ ቀረባ ግዜ ከም ኣብነት ናይ ከባቢ 10 ሰባት ተኣኪቦም ናይ 10 ሚሊዮን ኣፓርትመንት ክገዝኡ ኢሎም እዳለው፣ ዝኾነ ሰይዶምለይ ማለት እታ ወረቐት ክንሪኣ ኢሎም። I'm so happy. ብዙሓት ኢትዮጵያውያን ኣለዎም፣ ብዙሓት ኤርትራውያን ኣለዎም። ከባቢ 10 ናይ 10 ሚሊዮን። እዞም ሰባት እዚኣቶም ሲ 200 ሽሕ ዳውን ፔመንት ዝሕተቱ ዘለዉ ተዘይተጋጊ ማለት እዩ። ኣናላይዝ ክንገብራ ኢልና ሲ ፈቲና። ሕጂ እንታይ እዩ ዘለኹ ሲ 10 ሰባት እዮም። They are growing together. I'm so happy for them. So እዞም ሰባት እዚኣቶም ድሕሪ 5 ዓመት፣ ድሕሪ ገለ ዓመት፣ ንሳ እንታ ሕጂ ዝገዝእዋ ዘለዎም እንተወዲኦም፣ ኣምላኽ እንተፈፂምዎም፣ ፅባሕ ንግሆ ክተኽልዋ እዮም ንዓኣ ካልኣይቲ ኸማ። ድሕሪ 3 4 ዓመት ከዓ እንደገና another one ናይ 30 ሚሊዮን ኣብ ውሽጢ 10 ዓመት ናይ 30 ሚሊዮን ኦውን ክገብሩ እዮም እዞም ሰባት። እዛ ጉጅለ እዚኣ ኮርፖሬሽን እያ፣ ስም ኣለዋ፣ ብሓንቲ LLC እያ፣ ሕጊ ኣለዋ። በቃ ሕጊ ኣሎ። እቲ ኦፕሬቲንግ ኣግሪመንት ዝበሃል ሕጊ ኣሎ። ኩሉ ምንም ኣይትውንና ኣይተብላ፣ እቲ ካምፓኒ ይውንና። እቲ ካምፓኒ ኔም ካይፅዋዑ ብዚ ከማን ካይጋገ ሰርች ገይሮም ካይትረኽቦ። ሕጂ ቲም ወርክ፣ ቲም ወርክ። እዚኦም ሲ ሞስትሊ ቲም ወርክ። እዚኦም ብልጭ ኢሎም ዝመፁ እዮም። ገለገለ ሰባት እዮም ሞስትሊ። This is so irritating. Okay, sorry. ካልእ lack of understanding compound interest ኣሕዋት። Compound interest እንድሕር ዘይንፈልጦ ኮይንና፣ እዚ ሞስትሊ ስታክ ማርኬት ኢንቨስት ትገብሩ። ስለምንታይ እዩ ገንዘብና ዝዓቢ? ስለምንታይ እዩ እዛ ሸር እዚኣ እዚኣ ትወልድ? That is እታ ወለድ ዝወለደት ከዓ ኣናዘር ወለድ ትወልድ። ኮምፓውንድ ኢንተረስት ማለት 100 ቅርሺ ኣለሃካ ንበላ፣ 100 ቅርሺ ኣብ ዓመት 10 ፐርሰንት ዓብያ ንበላ። 100 ቅርሺ ሲ ኣብ ዓመት 10 ፐርሰንት ዓብያ ኣላ። ስለዚ ኣብ ዓመታ ክንደይ ክኮን እያ? ክንደይ ክህልወካ እዩ እቲ ገንዘብካስ? 110 ክህልወካ እዩ። Then another ኣብቲ ዝመፅእ ዓመት ከዓ እንድሕር ከዓ 10 ፐርሰንት ዓብያ ንበላ። ሽዑ ክንደይ እያ ክትዓቢ? እታ 100 ፕላስ እታ 10 ክንደይ ክትመፅእ እያ ሽዑ መሲልኩም? እታ 100 10 ክትዓቢ፣ 10 ቅርሺ ኣለዋ ክትዓቢ እያ። እንደገና እታ 10 ቅርሺ ከዓ ኣናዘር ሓደ ቅርሺ ክትዓቢ እያ ማለት እዩ። So 111 ክትዓቢ እያ። ስለዚ 111 ኣብዚኣ ክመፅኣ እያ። ስለዚ 121 ቅርሺ ክትከውን እያ። እታ ኮምፓውንድ ኢንተረስት፣ እታ ኢንተረስት ሲ ኢንተረስት ከተምፅእ ኮላ እያ። So compound interest is the most strongest ኢልዎ። እቲ ነምበር ዋን ዝኾነ ፓወርፉል ኮምፓውንድ ኢንተረስት ክንፈልጦ ኣለና። The more time ንስኻ ኣቐዲምካ ዝጀመርካዮ፣ እቲ ኮምፓውንድ ኢንተረስት እንዳዕበየ እዩ ዘዕቢ ገንዘብካ። ስለምንታይ ናብ ሚሊዮን and millions of millions ይኸዱ? Due to this compound interest ማለት እዩ። So simple interest ተዝኸውን ነይሩ ሰብ እዚ ሕጂ 10 ቅርሺ ወሲኹ ኣሎ፣ ኔክስት ይር ከዓ ናይታ 100 ከዓ 10። That's simple. So እታ ሓደ ቅርሺ እዚኣ ረኺብዋ ዘሎ ኣይረኽባን እዩ፣ ሓደ ቅርሺ ኣይረኽባን እዩ። That's it፣ 120 እያ ክትከውን እታ ገንዘብ። ምክንያቱ 100 ነይራ፣ ሲምፕል ኢንተረስት እንድሕር ኮይኑ 10 ፐርሰንት ዓብያ 110 ክትከውን እያ። እንደገና ኔክስት ይር ከዓ 10 ፐርሰንት ዓብያ፣ that's it፣ 120 እያ ክትከውን። ኣብዚኣ ግን ሓደ ቅርሺ ወሲካ፣ ኣየንቲ ዓብያ? እታ 10 ቅርሺስ ዓብያ። So the term compound interest፣ በይኒ ቪድዮ ኣለኩም ኣብቲ ናተይ እንተሪኢኹም ኣሕዋት ረኣይዎ። The term compound interest is the most powerful, strong of finance እዩ። ኮምፓውንድ ኢንተረስት ዘይምፍላጥና ድኻታት ይገብረና። ካልእ ኩሉ ሻዕ ንብሎ ንፅሕፎ ኢና። Stay in your comfortable zone ማለት ሲ like ምቸት ንደሊ፣ ኮፍ ኢልና ቴሌቪዥን ንርኢ ንደሊ፣ ፅቡቕ ንደሊ። No፣ ኣነ 8 ሰዓት እየ ዝሰርሕ። Man, come on, that doesn't work. 24 ሰዓት እዩ ዘለካ። What do you do? 24 ሰዓት ዘለካ እንታይ ኢኻ ትገብሮ ዘለኻ? ኮምፎርተብል እንድሕር ኮንካ፣ no፣ ላይፍ ኣለኒ፣ ምቾት እየ ዘሕልፎ፣ ኣነ ሓሙሽተ መዓልቲ ጥራሕ ይሰርሕ ይብለካ ሓደ ሰብ። ካልእ ከ እቲ ክልተ መዓልቲ እንታይ ትገብሮ? No, I spend ምስ ደቀይ ምስ ገለ። Man, come on. Of course spend ምስ ደቅኻ። ታይም ኣለዎ ንኩሉ። ስፐንድ ኣይትግበር ምስ ደቅኻ ኣይኮነ። ደስ በለ ስፐንድ ኣይገብርን ይገብር፣ ካልእ ሰብ ስፐንድ ኣይገብርን ይገብር። ኩሉና ንደልዮ ኢና፣ ግን we need change። ለውጢ ኢና ንዛረብ ዘለና ኣሕዋት። ለውጢ ንክመፅእ ኣብቲ ኮምፎርተብል ዞን ኮንካ ኣብ ክንዲ ገለ ይኹን ሶፋ ተጋምዲዕካ ቴሌቪዥን ክትርኢ ቡንካ ክትሰቲ፣ ኖ፣ ዕድል የብልካ። እሱ ይኮነ ምርጫ ናይ ትራምፕ። ሲምፕል ኣብነት፣ ክንደይ ሰዓት ይድቅስ መስልኩም? 3 hours. He's a billionaire. ልዕሊ 6.7 ቢልዮን ዘለዎ 3 ሰዓት ይድቅስ። He's working hard, he's changing it. ኤላን ማስክ ክንደይ ሰዓት ይድቅስ ርኢኹም ኢኹም። ኣብ ዝሓለፈ መፅአ ነይረ። They don't sleep. At least ኣብ ጣውላኦም ይድቅሱ። They are working. ቢልዮነር እኳ ምስ እዚኣቶም። Why don't you just worry? No, they have a lot ዕላማስ, they have a lot plans. ከምኦም ዋላ ኣይትኹን ንስኻ። ንዓይ ዝብለኒ ንዓኻ ዝብለካ ዝመስለካ ግን ናይ ለውጢ ፋይናንስ፣ ምክንያቱ ሓበሻ ኤዱኬሽን ኩሉ ሻዕ እንታይ እዩ? ምስ ኤዱኬሽን and finance and economy ዝተሓያዝ ክሳብ ዝኾነ ኢና ንዛረብ ዘለና። እንድሕር ብዛዕባ ኮምፎርተብል ዞን ኮይንኩም፣ እዚ ኣይቦታኹምን ማለት እዩ። እዚ ኣይቦታኹምን። ሶ ኮምፎርተብል ዞን ኣይኮነን። ኮምፎርተብል ዞን ብቀዳማይ ኣብ ክላስ ክንደይ ሰዓት ትድቅስ ማለት እዩ ደስ በለ ኢሎም ሓይቶምኒ። ለይቲ ከምዚ ጌርካ ላይፍ ገለ መለ ታይም ቴብል ነርዋ፣ ክንደይ ሰዓት ትድቅስ ማለት እዩ። I sleep፣ ኣነ ይድቅስ እየ። ኦልሞስት ኣን ኣቨሬጅ 8 ሰዓት ተን ዝድቅሰን ድቅሰን እየ። ተን ካልእ ግን ኣብ መዓላ ክዕለን ኣለኒ። ስለዚ maybe ናይ ለይቲ 5 ሰዓት ክኸውን ትኽእል እያ፣ ናይ ቀትሪ 1 ሰዓት ክኸውን ትኽእል እያ። 6 hours perfect እዩ። This is good for me. ካልእ the rest of my time is either ሰርች ክገብር፣ ነዛ ንባዕላ ነዚኣ ሰርች ንክገብር ክንደይ ሰዓት የጥፍእ ኣለ፣ ነዚኣ ንክምህር ክንደይ ሰዓት የጥፍእ ኣለ። እዚኣ ናተይ ለውጢ እያ። ናይ ፅባሕ ንግሆ እዚኣ ሓደ ሶርስ ኦፍ ኢንካም ናተይ እያ። Maybe ሕጂ እዚ ቻነል እዚ ዘይዓበየ ክኸውን ይኽእል፣ ፅባሕ ንግሆ ክዓቢ ተስፋ ኣለኒ ማለት ብዙሕ መዳይ ክመፆ ተስፋ ኣለኒ። ንኣብነት ብዙሕ ፕላናት ዝገብሮ ዘለኹም ስቲል መምሃራን እውን ክቁፀርዎ እዩ ማለት። ሕጂ እንታይ ኢና ዘለና? ለውጢ። I'm working hard for this one. I'm fitted. So I don't work for free. ዝኾነ ሰብ ብናፃ ኣይኮነን ዝሰርሕ ዘሎ። I do work in here. ይምህር የብል። ስለዚ ካብቲ ኮምፎርተብል ዞን እንድሕር እንተዘይወፂኻ ከዓ ለውጢ ኣይተርኢ ማለት እዩ። So ምክንያቱ እቲ you're not putting enough effort. በቃ ኢናፍ ዝኾነ ኢፈርት፣ working hard ኣይትገብርን ዘለኻ፣ ፍፅም የለኻን እኮ። በቃ እንተዘየለኻ 8 ሰዓት ደቂስካ መፂኻ ብሶፋ ትኸይድ ትድቅስ፣ ፊልምታት ተኸታታሊ ፊልም ዘይውዳእ ፊልምታት ትርኢ። ኖ፣ ከምኡ የለን እንድሕር ናይ ፋይናንስ ኮይኑ ማለት እዩ። ካልእ ሌት ስታርት ኣሕዋት፣ ጀሚርና ምጅማርስ ንድንጊ። ኮምፓውንድ ኢንተረስት ምስ ሌት ስታርት ኣይከይድን። ኖ፣ ኮምፓውንድ ኢንተረስት ኣብ መወዳእታ ከምፃልኩም እየ ድሓን ካልኩሌት ገብረ። ሌት ስታርት ጀመረን ኣነን ቀዲሙ ጀመረን ካልኩሌሽን ኣለሃኒ መወዳእታ ከምፃልኩም እየ። ወላ ሕጂ ክምፃእ ክእል እየ፣ ሓበሬታ ምፃእ ኣለሃኒ፣ ናብታ ዌብሳይት ክወስደኩም። ሌት ስታርት ደንጊኻ እንድሕር ትጅምሮ ኮንካ፣ ኖ፣ ለውጢ ኣይመፅእን እዩ። እቲ ኮምፓውንድ ኢንተረስት ኣብ ቀዲምካ እንድሕር ሰሪሕካ እዩ ኣሕዋተይ። Alright, investing calculator ከምፃልኩም። ልክዕ ሰብ እዚ ራእዮ 20,000 ኣብ ዓመት ክሰድድ እዩ፣ ን10 ዓመት ንበሎ። ኢንተረስት ወለዱ ይመለስ like 11.35, just simple ኢንደክስ ንኸይድ። ኣንዋሊ ኣብ ዓመት ከዓ 1,000 ቅርሺ ይግበር። እዚ ንኺድ ጀሚሩ ሕጂ ንበሎ ን45 ዓመት ይኽእል። 1,000 ቅርሺ ከዓ ኣንዋሊ ኮንትሪቢዩት ይገብር። ኖ፣ ኣንዋሊ ክነፅዕቀሉ ኢና ድሓን፣ ማንዝሊ ክንገብሮ ኢና። ማንዝሊ ኣብ ወርሓዊ ሰብ እዚ 500 ቅርሺ ይእቱ ካብ ኣካውንት። እቲ ታይም እየ ለክዳ ን45 ዓመት ከይዱ ኣሎ። እዚ ሰብ እዚ 11.35 ተመላሲ ረኺቡ ኣሎ። ኢንዴክስ ይወሲዱ ኣሕዋት፣ በዓል ተስላ በዓል ገለገለ ይወሰድኩን፣ እቲ ግሮዝ ኣይወሰድኩን፣ ዘይልወጥ ኢና ኢንዴክስ ማለት እዩ። 20,000 መጀመሪ ገይሩ ኣሎ። ን45 ዓመት ከይዱ ኣሎ። 11.35 ወርሓዊ 500 ይኸይድ ኣሎ። Beginning of each month ማለት ካልኩሌት ንግበሮ ናይ ሰብ እዚ ኣሕዋት። ኣብ መወዳእታ 11,789,000፣ በቃ ኦልሞስት 12 ሚልዮን። ካብ ጅቡኡ ክንደይ ገይሩ ሰብ እዚ? 20፣ 270 ኮንትሪቢዩትድ ዝገበረን 270፣ እታ 500 500 500 ን45 ዓመት ዝኸደት እያ። 270,000 ፕላስ 20፣ 290,000 ዝሰደዳ ገንዘብ ኣብ 45 ዓመቱ ስራሕ ጀሚሩ ምስ ክውድእ ማለት እዩ ናብ 12 ሚልዮን እትዩ። እዚ ሪል እዩ ኣሕዋት፣ ከምዚ ኣይኮነን፣ ፍፅም ኣይኮነን። ከምፃልኩም። Why not real? Let me show you this S&P index average return. Look this. For 50 years. Simple. ኣይዋ፣ ን50 ዓመት S&P index 11.47%። ን50 ዓመት ተመላሲ ኣብኦም እንድሕር ኢንቨስት ገይርካ እዳዝመር 11.47 እኳ ደኣ ክቕይራ እያ። 47 ኣፕዴትድ ራእይዋ፣ እታ 11.7 ዘላ ሚሊዮን ከመይ ክንደይ ከም ትቕይራ ኣላ። እታ ውሕድቲ፣ እታ ውሕድቲ ራእይዋ፣ 12 ሚሊዮን 300 ገለን ሽሕ። This is real. ን45 ኣዋይድካ ንስኻ ተጸቢኻ እንድሕር ወዲ 40 ኾንካ ጀሚርካዮ። ኣነ ወዲ 20 ምጅማር እየ ዘለኹ። ካብ ወዲ 20 ስጋብ 65 ማለት እየ ዝዛረብ ዘለኹ። 45 ዓመት ወዲ 20 ኣብ ስራሕ ምስ ኣተኻ፣ ካብ ወዲ 20 ጀሚርካ ቀዲምካ ምጅማር እየ ዝዛረብ ዘለኹ። ኦኬ፣ ወዲ 40 ኾንካ ጀሚርካዮ ን20 ዓመት ራእዮ። How much is gonna lose? 12 ሚሊዮን ገለን እየ ዘለኹ እዚ ኣሕዋት ራእዮ። ክንደይ እዩ ሉዝ ዝገብር ሰብ እዚ? The same ገንዘብ ይሰድድ ኣሎ፣ the same amount ይኸይድ ኣሎ። Even 1 ሚሊዮን እውን ኣይበፅሐን if my calculate is right. Even 1 ሚሊዮን እውን ኣይበፅሐን፣ 661 ሽሕ። This is how technical works. Alright, 120 ሽሕ፣ 140 ሽሕ ኮንትሪቢዩት ገይሩ፣ 140 ሽሕ ኣዋፊሩ እዚ ከባቢ ኦኬ 521 ወለድ ረኺቡ። በቃ እቲ ጀምሮ፣ ቀዲምካ ጀምሮ። ኖ፣ ኣነ ደንጉየ ጀሚረ እንዲ ወላ ዳብል ይግበሮ እንዶ፣ እቲ ኣብ ወርሒ 1,000 ቅርሺ ይግበሮ፣ ወላ 1,000 ቅርሺ ይግበሮ ወርሒ ኣሕዋተይ፣ ስቲል 1.1 ሚሊዮን ነቲ ቀዲሙ ዝጀመረ ወዲ 20 ዓመት ኣይከርክቦ ኣይክእልን እዩ። That is compound interest እዩ እሱ ዝሰርሓሉ ዘሎ። ወላ 2,000 ኣብ ወርሒ ይግበሮ እስኪ፣ እዳ ዝማረ 2,000 እንተሃለዎ ገንዘብ ይኹን፣ ወላ 2,000 ኣብ ወርሒ ኣየርክቦን እዩ 2 ሚሊዮን። ወዲ 20 ዓመት ኮንካ ተጅምሮን ወዲ 40 ዓመት ኮንካ ተጅምሮን እቲ compound interest, it's a big difference. So my message is ቀልጢፍካ ዘይምጅማር ድኻ ይገብረና እዩ። ያ ደስ በለ ወይ ሕጂ ከለ እቲ ኦፖርቹኒቲ ነበረን ኣሎ፣ እሱ መልሲ ኣሎ። Of course I understand፣ ይርዳእኒ። ያኒ እዚ መልእኽተይ ግን እንታይ እዛረብ ዘለኹ፣ ቀልጢፍካ ንምጅማር እምበር። የስ፣ ዕድመና ኣሎ፣ ኣይመፃናን፣ ኣይተሰደድናን፣ እዚ ኦፖርቹኒቲ እዚ ኣይረኸብናዮን ክንከውን ንኽእል ኢና። ግን ኦቨርኦል እቲ መሰጅ ናተይ ቀዲምካ እንተጀሚርካዮ ክንደይ ህፃን ቆልዓ ኢልና ንምህርና ንእሽተይ ደቅኹምሲ በብ50 ቅርሺ የእትውሎም። ንእሽተይ ህፃን ወድኻ፣ ህፃን ቆልዓ ናትካ ወድኻ ሲ በብ50 ቅርሺ ንስኻ ሕጂ ንስፐንድ ድሕር ጌርካዮ፣ ጅስት ጀምራ ብ100 ቅርሺ ጀምረሉ። ኦኬ፣ ንክንደይ ዓመት ንሃቦ ድሓን፣ ዋላ ስጋብ ወዲ 65 ዝኾን ምስ ተወለደ ሲ ስጋብ ወዲ 65 ዓመት ይኸውን ስእልካ እትወሉ በብ50 ቅርሺ፣ 50 ቅርሺ የዛርብ ዘለኹ። This is the maths works. ነዚ ሰብ እዚ በብ50 ቅርሺ ንወርሒ like almost 9 million። 50 ቅርሺ እያ እኮ። ክንደይ ኢኻ ካብ ጅባኻ ጌርካ ኣሕዋት ራእዩ፣ ካብ ጅባኻ ካብ ገንዘብካ ሲ እዚአን እኳ ደስ በለች ቀምጠሉ ይኽእል እየ ንወደይ ክትብሎም ትኽእል ኢኻ እኮ። 39,100 ቅርሺ። ሲምፕል። እዘን 39,100 ቅርሺ እንድሕር ን65 ዓመት ኣብኣ ኮፍ ኢለን ሲ they are gonna be 9 million። ወድኻስ ንፁር ንፁር ነገር ኣለዎ ማለት እዩ። So this is how compound interest works. Okay. Oh, sorry. ምሳኣ ከለኹ ሓበሬታ ኣለሃኒ። Sorry. ኣብኣ ከለኹ ሓበሬታ ኣለሃኒ። እታ ሓበሬታ ዝህባ ኣሕዋት ነቶም ኣብ ኣሜሪካ ትነብሩ፣ ነቶም ኣብ ኣሜሪካ ትነብሩ ጥራሓ። This is, please don't write me while I am live. Okay. ነቶም ኣብ ኣሜሪካ ትነብሩ ጥራሓ ነዚኣ በዚኣ ጆይን ግበሩ። ፅባሕ ሰንበት ናይ 2 ሰዓት ክላስ ኣለኒ። ፅባሕ ሰንበት ናይ 2 ሰዓት ክላስ ክብል ከለኹ እቶም ብዛዕባ ስታክ ትፈልጡ፣ ኣካውንት ከመይ ጌርና ክንከፍት ትብሉ ዘለኹም፣ ናይ ኣካውንት ከመይ ጌርኩም ትኸፍቱ ፅባሕ ክምህረኩም እየ። ፅባሕ ጆይን ግበሩ። በዚ ኣብዛ ንህለኩም ኣብ ፌስቡክ ናተይ እንድሕር ከይድኩም፣ ኣብቲ ናተይ ፔጅ እንድሕር ከይድኩም ናይ ሎሚ እዚ ኣብኡ ኣለሃኩም። በዚኣ ጆይን ግበሩ። እዚኦም ግን ኣብ ኣሜሪካ ጥራይ ትነብሩ ኢኹም። ክፍሊት ኣለዎ። ናይ 2 ሰዓት ክትሕዝንኹም ክፍሊት ኣለዎ። ከመይ ጌርኩም ኣፕላይ ትገብሩ፣ ከመይ ጌርኩም ትመርፁ፣ እቶም ዝመረፅኩሞን እውን ስታክ ማርኬት ዝመረፅኩሞን እውን ክሪአነ። ማለት ክሪአን ክብል ከለኹ ከማኽረኩም ማለት ኣይኮነን። ንዕንስ ኢንቨስት ክንገብረ ኢና ብሓንሳብ ኮይና ባዕልኹም ዝመረፅኩሞ፣ ናተይ ዝመረፅኩሞ፣ ናተይ ዝመረፅክዎ እውን ኣካውንት እውን ሸር ክገብረኩም ይኽእል እየ። ፀገም ዝበሃል የብለን፣ ኣነ ኢንቨስት ዝገብሮ ማለት እዩ። ስለዚ እዚኣ ንሰንበት እያ፣ ን2 ሰዓት እየን ተክላስ። ቀዲምና ብዛዕባ እቲ ኢንቨስትመንት ንእሽተይ ክንዛረብ ኢና። ድሕሪኡ ከመይ ጌርኩም ትኸፍቱ ማለት ኣብ 2 ሰዓት ትውዳእ ክፍሊት ኣለዋ። ፕላስ እቶም ክንምዝገብ ኣለና ሓፈሻዊ እቲ ክላስ ንምህሮ። ንሕና ብዙሕ ነገር ኢና ንምህር ኣብ ሓበሻ ኤዱኬሽን። እዚ ኩሉ ንምህር ኢና ኣሕዋት፣ ኩሉ ትሪእዎ ዘለኹም። Sorry, where you go, where you go, where is my, okay, where you go, where you go, where you go? All right. Yeah, I have it. ብሓፂሩ ንምህሮ ክላስ ኣለና፣ ብዙሕ ኢና ንምህር ዘለና ንሕና። መጀመርያ እቲ ዴይሊ ኒውስ ኢና ንምህር ዘለና። እቲ ዴይሊ ኒውስ ነቲ ቁጠባ እንታይ ኣሎ ንሱ ንምህር ኢና። ካልኣይ ነገር ከዓ ብዛዕባ ኢንቨስትን ባጀትን ንምህር ኢና። ኢንቨስትን ኢን ስታክ ንምህር ኢና። ኢንቨስትን ሪል ኤስቴት ንምህር ኢና። ኣብ ቢዝነስ ከመይ ጌርካ ጅምር ንምህር ኢና። ካልኡ ከዓ ኢንሹራንስ ከዓ ሽዱሽተ ክላስ ኣለና። እዚ ብሓንሳብ ተጠርኒፉ ዝኸይድ ናይ 6 ወርሒ ፕሮግራም እዩ ዘለና። ኦልሬዲ ሓደ ፕሮግራም ኣብ ፍርቂ በፂሕና ኣለና። ካልኣይ ፕሮግራም መዝገባ ክንጅምር ኢና። እሱ ዲፈረንት እዩ። ምዚ ናይ ሎሚ ዝብለኩም ዘለኹ ኣይትደናገሩ። እዚኣ ናይ ሎሚ ናይ 2 ሰዓት ሰንበት እያ። እዚኣ ካብ ኮንሰፕት ዘለኩም እዩ። ኮንሰፕት ዘይብልኩም ብዛዕባ ስታክ ማርኬት ኣብኣ ኣይትምፁ፣ ኣይትመዝገቡ። ምክንያቱ ተምሃርዎ ቀዲምኩም ቅድሚ ዝኾነ ነገር ኤዱኬሽን ዮርሰልፍ ማለት እዩ። Right, let's go with the ንሰን ወዲና ነታ ቪድዮ ክነፃፍፋ ማለት እዩ። So እንታይ እያ እታ ምጅማር ዝብልና? Late, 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 late problem። እታ ሌት ትበሃል፣ thank you፣ ሌት ትበሃል ብጣዕሚ ሽግር ኣለዋ። ሓንጊርካ ትብለኒ ኣላ ሰበይቲ ስዳይ ድሓና ድያ? ትስበል እስኪ የቐኒየለይ። Alright, ካልእ spending your valuable time activities like watching TV, using Facebook, and then hanging out with friends. I don't like this technically. እዚኣ ፈፂማ ንዓይ ከም ሰብ ኣይቅበላን እየ። ኣብ ፍፂም እዚኣ ራይዋ ግዜይ ቫሊድ ንዓይ። እቲ ዘለኒ ግዜ ሲ ካብቲ ኮምፎርተብል ኣውፅኦ ኣለኹ። ኣብ ቲክቶክ ዘጥፍኦ ዘሎ መንእሰይና ያ፣ ምክንያቱ እንታይ እቲ ሽግር፣ እቲ ዓንተቦ ዝበልና እዩ። እንጆይ ክገብሮ ይኽእል እዩ። ኣብኡ ቁሩብ ኢንተርታይንመንት ይገብር ኣሎ እዚ መንእሰይ እዚ። ግን እዚ ኣብኡ ግዜ ይበልዓልካ ምህላው ምንታይ መንእሰይ ይፍለጥ። እቲ ወርቃዊ ግዜኻ ኣብኡ ይጠፍእ ምህላው። Time is equal to money. Simple. መንእሰይ ትዓብየሉን ትፈልጠሉን ትመሃረሉን ትህብትመሉን ለውጢ ተርእየሉን ግዜ ኣብ ቲክቶክ ይጠፍእ ኣሎ። ግዜኻሲ ንሰባት ተህብትመሉ ኣለኻ። ኣነ ኣብ ቲክቶክ ክርኢ ሙሉእ መዓልቲ ክውዕል ከለኹ እቲ ቲክቶከር ኣብኣ ዘሎ እቲ ናይቲ ኣካውንት ከፊትዋ ዘሎ ንዑ እየ ገንዘብ ዝኸፍሎ ዘለኹ በቲ ግዜ ገይረ። ምክንያቱ ግዜን ገንዘብን ሓደ እዩ። ኣንታ መንእሰይ ፕሊዝ፣ I know እቲ ባክግራውንድ ኣይመችአን፣ ናትካ መነባብራኻ ኣይጠጥሐን፣ ግን ተቓለስ ነቲ መነባብራኻ ከተጠጥሕ። ባዕልኻ እስኪ ተቓለስ፣ በርትዕ፣ ሓሞት ተእትወሉ። ከምዚ ኣበርቲዕካ ካልእ ጉዳይካ ትገብሮ ዘለኻ እዚ እውን ሓደ እዩ። ቲክቶክ ኣይትእቶ ኣይኮነን፣ መንእሰይ ኢኻ፣ እንጆይ የድልየካ፣ ክትዘናግዓኻ ኩሉ የድልየካ እዩ። ሊሚት ግበረሉ፣ ታይም ግበረሉ። በቃ ይበልዖ ኣሎ ግዜኻ ናትካ። ከተፍርየሉ፣ ክትፈርየሉ፣ ክትወልደሉ፣ በቃ ሻሕ ክትብለሉ ዝግብኣካ ግዜ ይወስደልካ ኣሎ። ምክንያቱ ግዜ፣ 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 ታይም ኮምፓውንድ ኢንተረስት ርኢና። ቅድሚ 20 ዓመት ወዲ 20 ዓመት ዝጀመሮን ወዲ 40 ዓመት ዝጀመሮን እቲ 12 ሚልዮን ከእቱ ከሎ እቲ ግን ኢቨን 1 ሚልዮን ኣየእተወን፣ ፍርቂ ሚልዮን እዩ። ግዜ እያ በቃ ንሳ። እዚኣ ሲምፕል ተርም ብግዜ ኢና ንዛረብ ዘለና። ንስኻ እንድሕር ግዜኻ ክትመሃረሉን ክትዓብየሉን ክትፈልጠሉን ዝግብኣካ ኣብ ቲክቶክ ዝሓልፍ ሰዓታት እንድሕር ኮይኑ፣ no, you lose, my friend, I'm sorry. በቃ ጽባሕ ንግሆ እኮ ንስኻ ተወዳዳሪ ናይቲ ሓደ፣ ገሊኦም ጽርል ኢሎም እቶም 1% ዝመሃሩ ዘብሉ ዘለዉ እኮ ናቱ ኣገልጋሊ ክትከውን ኢኻ ይብል ነይሩ በለኒ። ዝመሃሩ ኣለዉ እንዲዮም፣ በዚ ሓደ ክንዳኻ ዝኾኑ ዝወፁ ኣለዉ እንዲዮም፣ መፅሓፍ ማልዒሎም። ፅባሕ ንግሆ እዚ ንሱ እዩ መራሒኻ፣ ንሱ እዩ ኣላይኻ፣ ናቱ ኣገልጋሊ ኢኻ ክትከውን። ንዕኡ ሲ ቅዱስ ቅንእ ቅንኣሉ። ተወዳደር ንሱ ኣይኮነን፣ ኣጥፋእዮ ንሱ ኣይኮነን። ንሱ ይመሃር ኣሎ፣ ንስኻ ከዓ ከምኡ ኩን። ቅናእ ካብኡ። ቅዱስ ቅንኢ እሕደር ናይ ውሽጥኻ፣ በቃ ካብ ኢንሳይድ ናትካ ሲ no, why not ከምዚ ዘይከውን ኣነ? ምክንያቱ ኣገልጋሊ ናቱ ክትኮን የብልካን። እንታይ ኣምፅኦ ኣገልጋሊ ናቱ ክትኮን? እሱ እኮ ተማሂሩ ፈሊጡ ፋክተሪ ድዩ ክፈጥር፣ ካምፓኒ ድዩ ክፈጥር፣ ተማሂሩ ሓላፊ ድዩ ክኸውን? ፅባሕ ንግሆ ናቱ ቦርሳ ከተልዕል ኢኻ፣ ናቱ ዝመስረት ስራሕ ክተእቱ ኢኻ። No, don't do that. ተወዳደር ምስኡ። ኣንታ መንእሰይ ሓንጎል ኣለካ ኮ፣ ብልሒ ኣለካ ኮ። እቲ በሊሕ ዝገብረካ ናትካ ንብዓብዩ ነዚ መነባብሮ ዘይትፈልጦ ሕብረተሰብ ኣቲኻ ገጢምካዮ ዘለኻ ካብኡ ዝዓቢ ነገር የለን። እዞም ጸዓዱ ሕሰብዎም፣ ካብዚ ባህሪ እዚ ካብዚ ህይወት እዚ እንደ ናብ ዓድና ውሰድዎም፣ እንታይ ዶ ክገብሩ እዮም? They gonna be die, period። ንስኻ ግን ራእዮ፣ እዚ ኩሉ እኳ እቲ ዝኸበደ ሓሊፍካ እንዳሃለኻሲ ኣብ ሕጂ ግን ትደክም ኣለኻ። ብጣዕሚ ግዜኻ ቲክቶክ ዲ whatever ዲ ይወስዶ ኣሎ። ከምዞም ጸዓዱ ኔትፍሊክስ ኣይንብልና። ጸዓዱ ኔትፍሊክስ ፊልም እዮም ክርእዩ ዝውዕሉ። They paid 15 ቅርሺ ወርሓዊ ማለት። ንስኻ ግን እዚ ፌስቡክ በል ቲክቶክ በል መን ይወስዶ ኣሎ? መን ይወስዶ ኣሎ? በቃ። ስለዚ እታ ምኽረይ ኣገልጋሊ ናይቲ ምሳኻ ዘሎ ዓርክኻ እቲ ዝመሃር ዘሎ ኣገልጋሊ ናቱ ኣይትኸውን። ቅናእ፣ ንዕኡስ ቅንኣሉ። ንፉዓት መንእሰያት ብልጭ ዝብሎም መንእሰያት ኣለውና። ኣስማቶም ንመን ጠዊዕና ንመን ክንብል ቁርብ ካይንርስዖም፣ ገሊኦም ከዓ ኣገደስቲ ማለት እዩ። ንፉዓት። ስለዚ ንዕኦም ርኢኻ ውፃእ። ዓቕምታት ይፈላለ ክኸውን ይኽእል እዩ። Maybe እቲ ናትካ ዓቕምታት ግበር። ግዜ ማለት ትምህርቲ ማለት ማስተር ምህላው ዲግሪ ምህላው ኣይኮን። ሞያ ኣሎ፣ ፍልጠት ሞያ ኣሎ። ቦቲ ሞያ ምስ ተምሃርካ ናይ ባዕልኻ ክትገብሮ ትኽእል ካምፓኒ ኣሎ። ኩሉ እዚ ሓበሻ ኤዱኬሽን ንምህረኩም ኢና ኣሕዋት፣ ኣሎ ክንምህረኩም ንኽእል። ትማሊ ሓደ ሰብ ደዊሉለይ፣ ወዲ 22 ዓመት እዩ። ኣነ ትምህርትስ ከመይ ገይረ ክመሃር ይጅምር ኢሉኒ ብዛ ዓዲ። ኦኬ፣ ኣብዛ ኮሌጅ እዚኣ ኺድ፣ ኣብዚኣ ASL ኣላ። ኣነ ክንደዚ ዓመት ወሲድለይ፣ ኣነ ኦልሞስት 9 ዓመት እየ ኣብ ትምህርቲ ዘለኹ፣ ስቲል ኣለኹ። ከምዚኣ ገይረ ተማሂረ፣ ኣብዚኣ ኸይድካ፣ ኣብዚኣ ኸይድካ፣ ብዛዕባ ትምህርቲ ኤኒታይም ደውለለይ። ኣነ I'm gonna help you፣ ክሕግዘካ ኸሊ። መንእሰይ እዩ። ክትህብትም ድኻ፣ ክትሰርሕ ድኻ ደሊ፣ ክትመሃር? ክመሃር እየ ደሊ። ሓላፍነት ኣለካ ድዩ? ስድራ፣ ቆልዑ? No, just I'm single። ኣብዚኣ ኸድካ ተምሃር፣ ተመዝገብ። ኣብኣ ተመዝጊብካ ኩላታ ደረጃ ከምዚኣ ጌርካ ከምዚኣ ጌርካ ክትከይድ ትኽእል። እዚ መንእሰይ እዚ ፅባሕ መሪሕ እዩ። ዋ በቃ ፅባሕ እኮ መሪሕ ናህና እዩ እኮ፣ ናይ መፃኢና እኮ እዩ ሰብ እዚ። ኣብታ መጨረሻ እንድሕር በፂሑ ንሱ እዩ። ዋ ኖ፣ ኣነ ስራሕ ኣይፈት። ኦኬ፣ እንታይ ገንዘብ ክልተ ሓይተ፣ do you want education, master degree, whatever፣ ወላስ ሃብቲ ገንዘብ? ሃብቲ ገንዘብ ተልኒ በል ናብታ ናይ ሞያ እየ ክሰዶ። ኣብዛ ቦታ እዚኣ ኣለሃካ ሞያ፣ ናይ ዓመት ድያ ናይ 2 ዓመት ኬድካ ተምሃር። ኣብኣ ተማሂርካ ምስ ሓንቲ ካምፓኒ 3 ዓመት 4 ዓመት ስራሕ። ካብኣ እታ ዝሰርሓላ ዘለኻ ስራሕ ናይ ባዕልኻ ካምፓኒ ጌርካ ባዕልኻ ኦውነርሽፕ ኩና እየ ክብሎ። ምክንያቱ ብክልተ ነገር እዩ ናተይ መልእኽተይ ኣብዚ ገዛ፣ educationally, economically, that's all። በዚ ብሓዲኡ ምውፃእ ኣብዚ ክትህሉ ኣለካ መንእሰይ። ኣብዚ ሓዲኡ እንድሕር ዘይትህሉ ሊኻ ኖ ኖ ኖ። ሕጂ እውን ክመልሳ እየ። ምናልባት ንገሊኡኹም መቐረት ክትስማዓኩም ትኽእል። ኣገልጋሊ ናይቲ ሓደ ሰብ ካይትኸውን። ንሕና ኦልሬዲ ከይድና ኢና፣ ወፂና ኢና። እቲ መንእሰይ ዘሎ ግን መዓት ኣጀንዳ ይፅበየካ ዘሎ፣ መዓት ነገር ይፅበየካ ዘሎ። ስለዚ please take this advice, be careful. Either economy ኪድ፣ either education ኪድ። ካልእ waiting for magic ዝበሃል ወይ ከዓ ሓደ ሚራክለስ በቃ ምሳሌ ኖ ብለካ፣ እንታይ ደኣ ገዛ ኣይትገዝእና፣ ኖ ክራሽ ክኸውን ይብለካ። ግሊና ማጂክ ንፅበ፣ ኖ ሎተሪ ንፅበ። መን እቲ ሎተሪስ ኣብ ርእስኻ ኣሎ፣ እቲ ሎተሪስ ኣብ ውሽጥኻ ኣሎ፣ ናትካ ብሬን ናትካ ቀልፅም ኣሎ ኩሉ። ጥራይ ተስእ፣ ተበገስ ጥራይ። ተን ክትበን ዝግባኣካ ነቲ ማጂክ ኣይትፀበ፣ ነቲ ሎተሪ ትፀበ። ኖ እዚኣ እንተ ዘይኮና እዚ ኣይኮነትለይና፣ ግደፋ፣ ኣይኮነትን። ሶሉሽን ኣምፅእ፣ በቃ ኣይኮነትን። ኣነ ብእውነት ፐርሰናል ክንደይ ከሲረ ተዝነግረኩም መገረመኩም። I don't care, I love my family, I'm doing great, thank you God ማለት እዩ። So still I will do it, I will move forward, I'll make a change ዝብሎን ዝዛረቡን ኣብዚ ከዓ by the way ኣነ ዘይከድክዎ ዘይመሃርኮ ኣይኮነን፣ ተግባራውን ዝገብሮ እየ። ሞስትሊ ስታክ በል ኢንቨስቲንግ በል ካልእ ካልእ ተግባራዊ ስራሕ እያ ኣሕዋት። ኣምናት ከምዚ ንቢዝነስ ንዩቱብ ኢለ ኣይኮንኩን ኣነ ኣብዚ መፅእ ዘለኹ። Just forget it። ዝኸድክዎ እዩ ዝምህሮ፣ ኣነ ዝሓለፍክዎ ይመስል። So ማጂክ ኣይትፀበ፣ ክኸውን ኣይትፀበ። ካልእ እቲ ናትካ ኩሉ ሻዕ ውጥን ኣውፃዮ፣ ፋይናንሻል ፕላንካ ናትካ ኣውፃዮ። ላክ ኦፍ ፋይናንሻል ፕላንካ ሽግር ይፈጥር እዩ። ላክ ኦፍ ፋይናንሻል ፕላን ሓወይ ቀዳምነት እዩ። እዛ ሰይድያ ተዝቕይረኩም ደቀይ ኣብዚ ኣለዎም ፅሑፈይ እንታይ እቲ መደብ ካብሎም ቢልዮንስ እዩ ናምበሮም። I don't care, maybe ቢልዮንስ ናምበር ኣለዎም ማለት ፕላኖም እዩ። ኣነ ምስኦም ክዓቢ ጥራሕ ኣብዛ ጣውላ ዘላ ኣብዚኣ ዴስኪ Who is ናኦድ ይብሎ፣ who is ናታን ይብሎም። ኣብዚኣ ደቂ ኩሎም ይፅውዑ ኣብዚኣ this is me, this is me ይብሉኻ። ሓደ 2 ቢልዮን፣ 1 ቢልዮን፣ 1 ቢልዮን፣ I don't care። ዋላ ዓብይ ክጥምቱ ስለ ዘለዎም ያኒ ዘይክበፅሕዎ ክእሉ እሱ ናይ ኣምላኽ ነገር እዩ። ኣነ I'm gonna work hard ንዖም ንኸብፅሕ ማለት እዩ። እሳ ስፔሻሊ እቲ ኣነ ዘይረኸብኮ ኦፖርቹኒቲ ንሶም ካብ መጀመርያ ረኽቦ ስለ ዘለዉ ንዖም ባይታ ንክጣጥሕ I will work hard. I am still not will work hard ይገብር ኣለኹ። ምክንያቱ ክርእይዋ እዮም ንሳቶም ኣብታ ኦፖርቹኒቲ ትበሃል ኣብኣ እንድሕር ዓብልዮም እንተነፊዖም እታ ኣነ ክገብራ ዝግብኣኒ ክሰርሓ እየ ንዖም፣ ከትሕዞም እየ ንዖም። ገንዘብ ዋላ ተዘይተሓዝክዎም ፍልጠትን መንገድን እንድሕር ስትሬት ፎርዋርድ ገይረሎም that is the most important. So ፋይናንሻል ፕላን ናትካ is ኣገዳሲ እዩ። So ንደቅኻ መሰረት እዩ፣ ንመጻኢኻ መሰረት እዩ። ኣብዚ ሰዓት እዚ ኣይትፍራህ። ደቂ 20 ዓመት፣ 30 ዓመት፣ 40 ዓመት ኣብዚ ሰዓት እዚ ድሕሪ ክንድዚ ዓመት፣ ድሕሪ ክንድዚ ግዜ እዚ ክህልወኒ፣ እዚ ክገብር እየ ና ኣይትፍራህ። ከምኡ እንዳበልኩ ገለ እንዳገለፅኩ ከለኹ ዋ እንተመትና ከይድኒ ምት እሱ ናይ ዕድመ ናይ ኣምላኽ እዩ። ሞት እሞ ኣይትፍራህ እያ። Who cares ብዛዕባ ሞት ማለት እዩ። ኣይትፍራህ። ሞት ሞት እያ። ስኻ ኣለኻ መስሪትካያ እንድሕር ኬድካ ኣለዉ እንዲዮም እቶም ስድራኻ እንታይ ድዮም እቶም ደቅኻ እሱ ሞት ኣይትፍራህ። ነቲ ገንዘብ ንስኻ ኖ እቲ መቐረት ዝበሃል I don't think so ንሕና ንረኽቦ ኣሕዋተይ። እቲ ብሕልፊ ከምዞም ካባይ ንላዕሊ ዘለኹም ዕድመ እቲ መቐረት እቲ ጥዑም እቲ ሪላክስ እቲ ቫልያብል ዝበሃል ኣይመስለንን። ነቶም ናሕና ጀነሬሽን ዝመፁ ግን ኣዚና መንገዲ ቀይርናሎም ክንከይድ ንኽእል። እቶም ንኣሽቱ ኣሕዋትና ግን ከባቢ 30 ዘለኹም እቲ መቐረት እውን ክትረኽብዎ ትኽእሉ። ን20 ዓመት 30 ዓመት ሲምፕል እንድሕር ኣዋፊርኩም ናይ 2 ሚልዮን 3 ሚልዮን ወነንቲ ክትኮኑ ኢኹም። ወዲ 60 ዓመት ወዲ 65 ምስኩም ሲምፕል እየ ዝብለኩም፣ ሲምፕል ላይፍ እንዳኸድኩም። So thank you። ምናልባት ንውሕ ኢላ ትኮን ትኽእል እያ እታ ቪድዮ። We love you። ሓበሻ ኤዱኬሽን ብጣዕሚ ይፈትወኩም ኣፍቅረኩም። So guys welcome ናብቲ ናይ ሰንበት ዘሎ ክላስ። እቶም ኣብ ኣሜሪካ ጥራይ ትነብሩ በቲያ ዝበልኩኹም ተመዝገቡ። እዚኣ ግን ኣካውንት ጥራሕና ክንከፍት፣ ኣካውንት ክንከፍተን ግን እዚ መረፅኩሞን ስታክ ስጋብ ኢንቨስት ክንገብረና ብውሕድ ናይ 100 ቅርሺ፣ ብውሕድ ናይ 100 ቅርሺ ሒዝኩም ምፁ። ሶሻል ሴኩሪቲ ናምበር ክህልወኩም ኣለዎ። ባንክኹም ኢንፎርሜሽን ክህልዎ፣ ኣካውንት ናምበር፣ ራውቲንግ ናምበር and then driver license ኩም ኩሉ እቲ ኢንፎርሜሽን ስለ ነእትዎ ማለት እዩ። ቁሩብ ብዛዕባ ኣካውንት ምሂርና and then ኣካውንት ከፊትና ካብኡ ኢንቨስት ክንገብር ኢና ብ2 ሰዓት። ኩልኹም እታ ግሩፕ እንተነዊሓ ክንቅፅላ ኢና ማለት እዩ። ብሓንሳብ ኢና ክንከይድ። ኣነ ሓንቲ ኣካውንት ከይደ ንስኹም ከዓ ከምኡ ትከይዱ። ኮምፒውተር is the most ተመራፂ ማለት እዩ። ከምኡ እንዳገበርና ፅባሕ እንድሕር ብዙሓት ተመዝጊብኩም maybe another ሰንበት ከዓ ክንውስኸኩም ኢና። So that's all we for now. ኣነ ናብ ናይ ፅባሕ ቪድዮና ብካልእ መልክዕ ክንመፅእ ኢና፣ ክንራኸብ ኢና። Thank you so much. Thank you, thank you. Oh no, I gotta be out from here, I think so.